ግዜ፣ ግዜ፣ ግዜ ይኣኽለኒ ምስሎ ትደሊ። ምስ ተጋሩ ተሓባቢርኩም ትሰርሑ ዘለኹም ኤርትራውያን። ክትዋጥየለ እየ ደድሕሪኻ ክጎይ ኣነ ከእስረካ ንዓኻ። ንስኻ ተኣሲርካ ኣነ እንታይ ኣዝረካ? ኣብይ እንታይ ኢሉ? ኣብ ኢትዮጵያ ትርከቡ ኤርትራውያን ዜጋታትና ስደተኛታት ልዑል ጥንቃቐ ክትገብሩ ዝግባኣኩም። እንታይ ብዝብል ኣምር እዩ ሓደ ትግራዋይ ንኤርትራዊ ከእስሮ ማለት እዩ? እንተዘይኮይኑ ጽባሕ ንግሆ በዚ ትኸድዎ ዘለኹም ኣከያይዳ ተደኣ ኬድኩም ኢትዮጵያ ንዓኹም ኣዴኹም ነቶም ካልኦት ዜጋታትና ከኣ ሰይተቦኦም ትኾነሉ እዋን ከብቅዕ ስለ ዝኾነ። ብፍላይ ኣብ መስርሕ ተጋሩ ማለት እዩ ኣብቲ ዝሓለፈ ናይ 3 ዓመት ኩናታት ብዙሕ ኣብ ምጥቋም። ክሳብ 500 ክሳብ 700 ዝበጽሑ ኤርትራውያን ኣብ ሰዓት እዚ ተኣሲሮም ኣብ ዝተፈላለየ ቤት ማእሰርትታት ይርከቡ ኣለዉ። ዋላ ሓንቲ ሴፍቲ ዝበሃል የብሉን ኣብ ሰዓት እዚ ኣብ ኢትዮጵያ ምቕማጥ። ዝኸፈልኩም ክፈሉ ጉዳይና ኣይኮነን እዩ ዝብል ዘሎ ማለት እዩ። ሎሚ ኣዲስ ኣበባ ዝነግሩኻ እንታይ እዩ? ዝኾነ ኢትዮጵያዊ ዝነግረካ ብማዕዶ ጸጉሩ ኣንዊሑ ቀጥ ዝበለ ስረ ገይሩ ሸበጥ ገይሩ ዝኸይድ። ናይ ኤርትራ ጉዳይ ከኣኒ ሓቂ እዩ ጠፊኡ እምበር ፖለቲካዊ ጸገም የብልናን ንሕና ኤርትራውያን። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጽንሑ። እሺ። ኣብ መወዳእታ ድማ ነባራት እንድሕር ደኣ ኮይንኩም ሳብስክራይብ ምግባርኩም፣ ሓደሽቲ እንድሕር ደኣ ኮይንኩም ድማ ዝተለመደ ርእይቶኹም እንተይገደፍኩም ኣይትኸዱ እየ ዝብለኩም ማለት እዩ። ናብ ናይ ሎም መዓንቲ ርእይቶታት እውን ብተመሳሳሊ መልክዑ ክንሰግር ኢና። ሰናይ ምክትታል ይኹነልኩም እየ ዝብለኩም ማለት እዩ። ሒዝዎ ካብ በዓል ዶክተር በረከት ናይ ስምረት ምንቅስቃስ ዝሃንደሱ በዓል ወዲ ሞባእ፣ በዓል መሓሪ፣ ሕጂ ድማ ንተስፍኦም ብሉጻት መራሕቲ ምግንጻል እዩ። ኣነ ኣብዚ ደንበ ተቃውሞ 15 ዓመት ኣሎኒ። ንሕና ህዝቢ ትግራይ ሓውና ክንብል እንከለና በዓል ሰልጠነ ውፉይ ከም ሕማም ይፈርሕዎ ነይሮም። በዓል ተስፍኦም መሓሪ ድማ የንቅሕዎም ነይሮም። እዚ ክከሓድ ኣይግባእን ትብለላ ማለት እዩ ትእማር ሰሎሞን ሓፍተይ። የቐንየለይ ትእማር ሓፍተይ፣ ብጣዕሚ እዩ ሃናጺ ርእይቶ፣ ጽቡቕ ነገር ማለት እዩ። ብዙሕ ግዜ ከኣ ርእይቶ ስለ ትጽሕፍለይ ብጣዕሚ ብጣዕሚ እየ ዘመስግን። የቐንየለይ። ቴንክ ዩ። ናብ ናይ ሎማዓንቲ ቪድዮ እውን ብተመሳሳሊ መልክዑ ክንሰግር ኢና፣ ክንሪኦ ኢና እቲ ጉድ ዘሎ ማለት እዩ። እንታይ ይበሃል ኣሎ፣ እንታይ ተባህለ ዝብል። ሰብ ኣዲስ ኣበባ ግን እንታይ ኢና በዲልና? ካልእ ሽግር ጸገምና ናፍቖት ስድራና ዘይኣኽለና ግን። ግዜ፣ ግዜ፣ ግዜ ይኣኽለኒ ምስሎ ትደሊ። ሎሚ ስለውጢ ደልየ ለተብርሃነ ዓለመይ። እንታይ እዩ ኣብ ኣዲስ ኣበባ ዘሎ ለምቀነ እስኪ ንርኣዮ። ስለዚ ሴፍ ኣይኮነን፣ ዋላ ሓንቲ ሴፍቲ ዝበሃል የብሉን ኣብ ሰዓት እዚ ኣብ ኢትዮጵያ ምቕማጥ። እዚ እናኾነ ከሎ ከምዚ ዓይነት ነገራት እናረኣኹም ከለኹም ድማ ኣብ ዝተፈላለየ ተኣፋፊ ዝበሃል ቦታታት ኣምዳ ሺሻ ድዩ፣ ኣምዳ ባር ድዩ፣ ኣብ ዝተፈላለየ ክለባት፣ ኣብ ዝተፈላለየ ካልእ ነገራትን ተኣፋፊ ዝበሃል ቦታታትን ትርከቡ ኣለኹም። እዚ ምርካብ ማለት ድማ ንዕኦም ሓደ ዓቢ ኣርእስቲ ምስራሕ ማለት እዩ። ስለዚ እዚ ነገራት እዚ ከየጋጥም እንተ ደኣ ደሊኹም ድማ ቀዳሞት ክትጥንቀቑ ዘለኩም ናይ ነፍሲ ወከፍ ዜጋ ሓላፍነት ክወስድ ዘለኩም ቀዳሞት ባዕልኹም ገዛእ ርእስኹም ኢኹም። ንገዛእ ርእስኹም ሓላፍነት እንተ ደኣ ዘይወስድኩም፣ እንተ ዘይተጠንቂቕኩም፣ ዋላ ሓደ ሰብ ከድሕነኩም ዝኽእል ሰብ የለን ማለት እዩ ብሰዓት እዚ። ስለዚ ብዝተፈላለዩ ምንጭታት ዝመጽእ ዘሎ ነገራት እዚ ዲፖርት ክንገብር ኢና ዝብል ዘረባታት የምጽኡ ኣለዉ። ዲፖርት ናይ ብሓቂ ክገብሩ ድዮም ኣይገብሩን እዮም ኣብ ዝመጽእ ዘሎ ክልተ ሰሙናት ሰለስተ ሰሙናት ክረአ እዩ። ምኽንያቱ ብቁጽሪ ክሳብ 500 ክሳብ 700 ዝበጽሑ ኤርትራውያን ኣብ ሰዓት እዚ ተኣሲሮም ኣብ ዝተፈላለየ ቤት ማእሰርትታት ይርከቡ ኣለዉ። ገሊኦም ብዝተፈላለየ መንገድታት ክወጹ ጀሚሮም ኣለዉ። እቶም ክወጹ ዘይከኣሉ ግን ኣብ ምልክት ሕቶ ኮይኖም ኣለዉ። ስለዚ ኣብ ውሽጢ ኢትዮጵያ እትቕመጡ ኤርትራውያን እንተ ደኣ ኣለኹም ኬንኩም ካብዛ ኣጋጢማ ዘላ ነገራት ኣብዛ ሰዓት እዚኣ ክትጥንቀቑ ትኽእሉሉ መንገዲ ወረቓቕትኹም ሒዝኩም ኣብ ገዛኹም ኮፍ ኢልኩም ምጽባይ እዩ። ወይ እውን እቶም ንክትወጹ ዕድላት ዘለኩም ሰባት ወይ እውን ካብ ኢትዮጵያ ካብ ኣዲስ ኣበባ ክትወጹሉ መንገድታት እትረኽቡ ዘለኹም ሰባት እንተ ደኣ ኮይንኩም ሙሉእ ሙሉእ ኢትዮጵያ ገዲፍኩም ምውጻእ እዩ ኣዝዩ ተመራጺ ስለ ዝኸውን። ስለዚ እዚ ንተቐማጦ ነበርቲ ኣዲስ ኣበባ ንዝኾንኩም መናእሰይ ኤርትራውያን ዝምልከት ሓበሬታ እዩ ዘመሓላልፍ ዘሎ። እቲ ሓውኩም ኩሉ ግዜ እንዳተኸታተለ እቲ ዘሎ ጉዳይ የመሓላልፈልኩም እዩ። መብዛሕትኦም ሰባት ከኣ ንምስማዕ ድሉዋት ስለ ዘይኮኑ እዮም እምበር ክሰምዕ ዝደለየ ሰብ ካብቲ ሓውና እዚ ብዙሕ ነገር ክሰምዕ ይኽእል እዩ ማለት እዩ። እንታይ እዩ እቲ ግዜ ምስቲ ሕጂ ዘሎ እንታይ ማለት ምዃኑ ንዓኻትኩም ምዝራብ ዘድሊ ነገር ኣይኮነን። መናእሰይ ግን እንታይ እዩ እቲ ፕሮብሌም? ማለት ኣብ ናይ ሺሻ ቦታ ስደተኛ ኮይንካ ናብ ናይ ሺሻ፣ ኣብ ናይ ሓሽሽ፣ ኣብ ናይ መዕወኒ ዕፃት ቦታ እንድሕር ትርከብ ኮይንካ፣ ገንዘብ ከምዚ ኣይትሓዞ ዝተባሃልክያ ነገር ሒዝካ እንድሕር ደኣ ብውሽጢ ውሽጢ ትነግድ ተንቀሳቐስ ገለ ነገር ማለት ከምዚ ፎረን ኤክስቼንጅ ማለት እዩ ሒዝካ ትርከብ እንድሕር ደኣ ኮይንካ እዚ ካብ ገበን ነፃ ኣይኮነን። ምክንያቱ ነታ ስክላስ እንታይ እዩ ዝበሃል ተወሲኹላ፣ ንእስነት ተበልኩ ተቆርሚሙ ዝበሃል ኣብቲ መስግኢ ዝኾነ ቦታ ኮፍ ኢልካ ማለት እንድሕር ደኣ ብኣግባቡ ተሰሪሕካ ማንም ስግኣት ዝበሃል ነገር ክህልወካ ይኽእል። ምናልባት ትሓዝ ትኽእል እንዲኻ፣ ተተታሒዝካ እውን ግን ናይ ምውፃእ ዕድልካ ዝለዓለ እዩ። ምክንያቱ ዝገበርካዮ ነገር ክሳብ ዘይሃለዎ ማለት እዩ። ግን ከምዚ ኮይንኩም መናእሰይ፣ ብዙሓት መናእሰይ ኣለኹም ኣብ ዘየድለ ቦታ ትርከቡ። ንዓኻትኩም መጠንቀቕታ ካብ ምኽሪ ሓው ንላዕሊ፣ ምኽሪ ሓውካ ብደውካ እዩ። ካብዚኣ ንላዕሊ ጥቕሚ ዘለታ መኻሪት ትበሃል ነገር የለን። ዝጀመረ ግፋ ኤርትራውያን ብጽዑቕ ይቕጽል ከም ዘሎ ተገሊጹ። ኤርትራውያን ነበርቲ ኣዲስ ኣበባ ንኤርትራውያን ጥራይ ዘነጻጸረ ግፋ ይካየድ ከም ዘሎ ዝገለጹ ኮይኖም፣ ዕላማ እቲ ኤርትራውያን ብብዝሒ ኣብ ዝንቀሳቐሰሉ ከባቢታት ኣዲስ ኣበባ ዝካየድ ዘሎ ግፋ ንጹር ኣይኮነን። እንተኾነ ግን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዘይሕጋዊ ንግዲ ሸርፍን ካልእን ዝተዋፈሩ ናይ ወጻኢ ዜጋታት ብስቕታ ክዕዘቦም ከም ዘይኮነ ንባይቶ እታ ሃገር ድሕሪ ዝሃቦ መግለጺ ይካየድ ምስ ምህላው እቲ ንኤርትራውያን ዘነጻጸረ ግፋ ምስኡ ዝተተሓዘ ከም ዝኸውን እዩ ዝግለጽ ዘሎ። ሓንሳእ ሕጋዊ መንበሪ ፍቓድ ንዘይብሎም፣ ካሊእ እዋን ድማ ኣብ ዘይሕጋዊ ንግዲ ንዝተዋፈሩ ንምህዳን ብዝብል ጉልባብ ንኤርትራውያን ጥራይ ዘነጻጸረ ተደጋጋሚ ግፋ ይካየድ ዘሎ ኮይኑ፣ ኣብዚ ብተደጋጋሚ ዝካየድ ዘሎ ግፋ ኣብ ትሕቲ ትካል ስደተኛታት እታ ሃገርን ሕቡራት ሃገራትን ዝተመዝገቡ ሕጋዊ መንበሪ ፍቓድ ዝሓዙ ኤርትራውያን እውን ብማዕረ ግዳያት ይኾኑ ከም ዘለዉ ይግለጽ። ስለዚ እቲ ዜና ከምቲ ዝመሓላለፍ ዘሎ እንድሕር ደኣ ኮይኑ ከምቲ ትሰምዕዎ ዘለኹም ሲ ብኦቢሉ ማለት እዩ። ነቲ ዋላ ኣለኒ ኢልካ ተኣማሚንካ ኣብቲ ስራሕ ተዋፊርካ ትርከብ ሰብ እውን ከምኡ ዓይነት ሽግራት ከጋጥም ይኽእል እዩ። ቅድሚ ሕጂ ዘየጋጠመ ኣይኮነን ማለት እዩ። ንዓና ተጋሩ ኣብ ዝሓለፈ 3 ዓመት እዚ ይሃለወና ይሃለወና ብዘየገድስ፣ መለለይ መንነት ሒዝና ዋላ እናተንቀሳቐስና እንዳሃለና ዋላ ምስ ዜግነቱ ምስ መታወቂኡ ስማዕ ልማዕ ዝበለ ማለት እዩ ተተሓሒዙ ዝተኣሰረ መዓት ሰብ እዩ። መሓዙተይ ኣለዉ ዝተኣሰሩ ማለት እዩ። ሲሎም ተኣሲሮም ዝወፁ፣ ብዙሕ ነገር እዩ እቲ ፍጻመታት ገጢሙ ነይሩ በቲ ሽዑ ግዜ ማለት እዩ። ስለዚ ሕጂ እውን ከምኡ ትገብሩ ሰባት ብፍላይ ኣብ ዘይኮነ ቦታ ናይ ንግዲ ቦታታት ብፍላይ እቶም ዝንገዱ ነገራት ማለት እዩ ኣብ ጥንቃቐ ብዘይተመልኦ መልክዑ ትገብርዎም ወይ ከዓ ካብ ሕጊ ወፃእ ዝኾነ ኢሌጋል ነገር እንድሕር ደኣ ትሰርሑ ኮይንኩም ጥንቃቐ ይሓትት እዩ። ብጣዕሚ ከቢድ ነገር እዩ። ንዓኻትኩም ናብ ስግኣት ዘውድቕ ነገር እዩ። ስለዚ ጥንቃቐ ይሓትት እዩ ማለት ምግዳፍ ከምዚ ዝበለ ስራሕቲ ንዓኻትኩም ዘዋፅእ ነገር ኣይኮነን። ካብዚ ተማሂርካ ተኣሪምካ እርማት ምውሳድ እዩ። ኣብይ እንታይ ኢሉ? ኣብ ኢትዮጵያ ትርከቡ ኤርትራውያን ዜጋታትና ስደተኛታት ልዑል ጥንቃቐ ክትገብሩ ዝግባኣኩም። ሳልሳይ፣ ኤርትራውያን ስደተኛታት ኣሕዋትና ኣብ ምእሳርን ኣብ ምግፋፍን ምስ ተጋሩ ተሓባቢርኩም ትሰርሑ ዘለኹም ኤርትራውያን ንዝምልከት ሓሳብ እየ ከቕርበልኩም። ኣብ ዝሓለፈ ግዜ ኣብይ ከምዚ ክብል ተዛሪቡ ነይሩ፣ ንኣባላት ባይቶ ብምእካብ፣ ኣብ ዘይሕጋዊ ስራሕን ዝተዋፈሩ ናይ ወፃኢ ዜጋታት ስቕ ኢልና ኣይንዕዘቦምን ኢና ኢሉ ነይሩ። ምናልባት ኣብ ኢትዮጵያ ሓደ ሓይሊ ኣሎ፣ እሱ ከዓኒ ኣዝዩ ልዑል ናይ ሽፍትነት ሽጉጥ፣ ሸጓጉጥ ገዚኦም፣ ናይ ጸጥታ ኣካላት ወረቓቕቲ ሒዞም ክሳብ ናይ ግሎም እስር ቤት ዘለዎም ኣዝዮም ሓያላት ማፍያታት ኣለዉ ኣብ ኢትዮጵያ። እዚኦም ክሳብ ምስ ሰበ ስልጣናት ከይተረፈ መርበብ ዘለዎም። ኣብ መወዳእታ ነቶም ኤርትራውያን ዜጋታት ኮይንኩም ምስ ተጋሩ ብምትሕብባር ንኸማኹም ኤርትራውያን ኣሕዋትኩም ኣብ ምእሳርን ኣብ ምግፋፍን ተዋፊርኩም ዘለኹም፣ ምስ መንግስትና መንግስቲ ኤርትራ ዝኾነ ይኹን ፖለቲካዊ ኣፈላላይ ሽግር ክህልወኩም ይኽእል እዩ። ብዛዕባ እዚ ደሓን ጸገም ዘለዎ ነገር ኣይኮነን። ኣብ ልዕሊ ኤርትራውያን ንጹሃን ዜጋታት ነዞም ብትግራይ ብዝነበረ ኩነታት ተመዛቢሎም ዝመጹ፣ ነዞም ኣብ ሱዳን ንዝነበረ ከበድቲ ኩነታት ንዕኡ ሰጊሮም ዝመጹ፣ እሞ ከዓኒ ብዙሓት ካብኦም እውን ሕጋዊ ወረቓቕቲ ዘይብሎም ክህልዉ ይኽእሉ እዮም። ኣለዉ እውን። ነዚ ከምዚ ዓይነት ትንፋስ ዝሰኣነ መንእሰይ ምስ ተጋሩ ተሓባቢርኩም ተእስርዎም ዘለኹም ኤርትራውያን ተጠንቀቑ። ሓራይ፣ መጀመርታ ቅድም ቀዳድም ኣብዚ እንታይ እዩ ገይሩ ዘሎ ማለት እዩ፣ ምስ ተጋሩ ተሓባቢርኩም ተእስሩ ዘለኹም እዩ ዝብል። ኣብ ምንታይ እዩ እቲ መርትዖ ዘለዎ? ተጋሩ ንባዕላቶም ሕጂ ኣብዚ ሰዓት እዚ ኣበየናይ ኩነታት እዮም ዝርከቡ? ኣብ ምእሳር? ሰብ ኣብ ዝእሰረሉ ኩነታት ድዮም ዝርከቡስ ንባዕላቶም ተጸበይቲ ረድኤት፣ ተጸበይቲ ሓገዝ ኮይኖም ኣብ ዓዶም ዘሎ ስቓይን መከራን ኣሸጊርዎም ኣብ ዓዶም እዮም ተንጋላቲዖም ዝርከቡ ዘለዉ። ኣብዚ ሕጂ ሰዓት እዚ ትግራዋይ ከምቲ ቀደም ዘእስር እዩ፣ ኮዳ ዘንጠልጥል እዩ ዶ ገለገለ ዶ ዝበሃል ዝነበረ ናይ ሓሶት ፕሮፓጋንዳን ወረን ገዲፍካ፣ እቲ ዘእስሮም ዘሎ ኣካል ባዕሉ ንባዕሉ ይጥቁም እንተሎ ሓደ ዘረባ ክትዛረብ ኣለካ እምበር፣ ሓደ መጀመርታ ንተጋሩ ንክትሃርመሉ ኢልካ ዘምፅኻዮ ዕላማ ብጣዕሚ እዩ ዘደንቕ ማለት እዩ። ንኣብነት ብዙሓት ተጋሩ ኣለዉ ኣብ ኣዲስ ኣበባ ማለት እዩ። ከምዚ ገይሩ ኣብ ቅድሚ ሕጂ ብፍላይ ኣብ ሽግር ተሳቲፉ ዝነበረ ወይ ከዓ ሽግር ባዕሉ ንከምፅእ ዝፅዕር ዝነበረ ሰብ እንድሕር ደኣ ኮይኑ፣ I don't know፣ ኣይፈልጥን እየ። ኣብዚ ሕጂ ሰዓት ግን ክሳብ ክንዱ ዝኣክል ዓቕምን ጉልበትን ዘለዎ ደድሕሪ እንታይ ዝበሃል ከይዱ፣ እንታይ ብዝብል ዕላማ ከ ኣብዚ ሰዓት እዚ ማለት ቅድሚ ሕጂ ዝኾነ ነገር ዘይበደሎ ሰብሲ ኣብዚ ሕጂ ሰዓት እንታይ ብዝብል ኣምር እዩ ሓደ ትግራዋይ ንኤርትራዊ ከእስሮ ማለት እዩ። ስለዚ እቲ ሓሶት ዝመስል እዚ ዘረባ ንባዕሉ ብሕጊ እዮም ዝድለዩ ዘለዉ። እንድሕር ደኣ ኣብ ዘይሕጋዊ ቦታታት ዝዋፈሩ ኮይኖም ንስኻ ክተጠንቅቖም ዝግባእካ ነይሩ። ክቡርን ፍትውን ሓው፣ እቲ ሕጋዊ ዘይኮነ ንግድኹም ጠጠው ኣብልዎ። ሕጋዊ ዝበሃሉ ነገራት ስራሕቲ ይስርሑ። ዋላ ኣብ ደገ ዝኾነ ነገር ምሻጥ ክኸውን ይኽእል እዩ። ክሳብ ዝሓልፍ ጥንቃቐ ምግባር ኣድላዪ እዩ። እዚ ጽቡቕ ናይ ሓው ማዕዳ ምኽሪ እዩ። ካብዚ ወጻኢ ግን ከምዚ ምስ ዝገብሩ ተጋሩ ኮይንኩም ገለ ትብል ነቲ ስርዓት ናብቲ ውሽጢ ዘሎ መንግስትና ብዘየገድስ ገለገለ መንግስትኻ ሒዝካ ተሸበብ። እንድሕር ደኣ መወዳእትኡ መንግስተይ መንግስተይ ገለ ትብል ኮይንካ ማለት እዩ፣ መንግስትኻ ኣብኡ እዩ ዝርከብ። ብዙ ዘራኽብ ነገር ዋላ ሓንቲ የብሉ። ኣብዚ ኮይኖም ኤርትራውያን ተቃዋሚ ደጋፊ ገለገለ ዝበሃል ነገራት ነቶም ደገ ዘለዉ መልእኽቲ ዘመሓላልፉ ምናልባት ሰብ እንድሕር ደኣ ኣሊኦም ኮይኖም ኣብ ውሽጢ ዓዲ ኢትዮጵያ ዝርከቡ ናይ ባዕላቶም ውልቃዊ ስራሕን ውልቃዊ ንጥፈትን ከምዚ ኩዕሶ እቲ ሓደ ይጫወት፣ እቲ ሓደ ሳይክል ይወዳደር ከምኡ ኢልካ ሕሰቦ እምበር ኣብዚ መፂኦም ነቲ ሓደ ባርጌን ክረክብ ናብ ኤርትራ ዘሎ መንግስቲ ንክውፅዕ ገለ መን ከምኡ ኢሉ ተንቀሳቒሱ? ከምዚ ኢልኩም ነገራት ተፍልሑ ዘለኹም ቆሎ ጥጥቆ ትዛረቡ ሰባት ኢኹም። ነቲ ሽግር እውን ሓዊ ተኣጉድሉ ማለት እዩ። ተጠንቀቖም፣ እንዳሻ ትርከቡ፣ እንዳገለ ትርከቡ። ንስኻትኩም ሲ ኣብ ጸግዕኹም ኣለኹም፣ ኣብ ጸግዕኹም ኮፍ ኢልኩም ኣለኹም። ነቶም ኣብ ውሽጢ ኣዲስ ኣበባ ዘለዉ እንታይ ኢኹም ትብልዎም ዘለኹም? ዳሻ ይኸዱ እዮም፣ ኣብ ዘይሕጋዊ እንታይ ዝበሃል ይዋፈሩ እዮም ዲኹም ትብሉ ዘለኹም? እቲ ምኽርኹም እውን እንተኾነ ኣግባብ ብዘለዎ መንገዲ ኣይኮንካን ትመክር ዘለኻ ማለት እዩ። ስለዚ ቂም በቀል ንምዝራእ ኢልካ ትገብሮ ዘለኻ፣ ተጋሩስ ከምዚ ይገብሩና ኣለዉ። ንዓኻ እንታይ ኢሉ ትግራዋይ ደድሕሬኻ ይጎይ ብሰዓት እዚ? እንታይ ክረክብ ኢለ ኣነ ደድሕሬኻ ክጎይ? እስኪ ሕስብ ኣብሎሞ ንዓኻ ሕጅስ እንታይ ክትገብር እየ? እንታይ ክትገብረለይ? እንታይ ክትዋጥየለይ እየ ደድሕሬኻ ክጎይ ኣነ ከእስረካ ንዓኻ? ንስኻ ተኣሲርካ ኣነ እንታይ እየ ዝረክብ ኣብዚ ሰዓት እዚ? ሓንጎልካ ኣስራሓዮ። ክሰርሕ እንተዘይክኢሉ እውን ጽረቦ። ብዛዕባኹም ብዙሕ ሪፖርት እዩ ዝመጸኒ ዘሎ። ተጠንቀቑ። ካብዚ ጉዳይ እዚ ኢድኩምን እግርኹምን ኣክቡ። እንተዘይኮይኑ ጽባሕ ንግሆ በዚ ትኸድዎ ዘለኹም ኣከያይዳ እንተ ደኣ ከድኩም ኢትዮጵያ ንዓኹም ኣዴኹም ነቶም ካልኦት ዜጋታትና ከኣ ሰይተቦኦም ትኾነሉ እዋን ከብቅዕ ስለ ዝኾነ ተጠንቀቑ፣ ካብ ከምዚ ዓይነት ተግባራት ተቆጠቡ። ብሓፈሽኡ ግን ኤርትራውያን ዜጋታትና ኣብዚ ሕጂ ሰዓት ኣብ ኢትዮጵያ ዘሎ ምዕባለታት ልዑል ጥንቃቐ እናገበርኩም ተኸታተልዎ። ሕጂ ኣነ ምስ ብዙሓት ኢትዮጵያውያን የዕልል እየ ብዝተፈላለየ ምኽንያት። ከተዕልል እንከለኻ እቲ ኣባኻ ዘለዎም ኣረኣእያ ብጣዕሚ እዩ ዘሕዝነካ። ከም ስራሕ ዘይንፈቱ፣ ከም ደቂስና ንውዕል፣ ከም ዘስተደሰለልና ዶላራት ክንሕሽሽ ንነብር። ጸጉርና ጠገለ ዘይብሉ ጸጉሪ፣ ልዕሊ መጠን ጸጉሪ ኣንዊሕካ ምኻድ፣ ቀጥ ዝበለ ስክኒ ስረ ለቢስካ ምኻድ፣ ሸበጥ ጌርካ ምኻድ፣ እዚ ካብቲ ንምስልና ዝድውኖ ዘሎ እዩ። ሎሚ ኣዲስ ኣበባ ዝነግሩኻ እንታይ እዩ? ዝኾነ ኢትዮጵያዊ ዝነግረካ ብማዕዶ ጸጉሩ ኣንዊሑ ቀጥ ዝበለ ስረ ገይሩ ሸበጥ ገይሩ ዝኸይድ በቃ ኤርትራዊ ክኸውን ኣለዎ ጥራይ እዮም ዝብሉ። ንምንታይ ብከምዚ ዓይነት ምስሊ ንጥመት? ሓደ። ካልኣይ፣ ሽጋራ ኣብ መንገዲ ምትካኽ። ወልፊ ክህልወና ክእል እዩ። ሽጋራ ክስሕብ ምርጫኻ እዩ። ዋላ ጽቡቕ ኣይኹን ማለት እዩ። ግን ኣበይ ትስሕብካ ክትፈልጥ ኣለካ። ኣብ ዕውልና ንባዕሉ እኮ ዲስፕሊን ኣሎ፣ ስነ ምግባር ኣሎ። ኣበይን መዓስን ትስሕብ ሽጋራ ተትክኽ ክትፈልጥ ኣለካ። ትክክል ኣለኻ። ስለዚ ወደይ ንስኻ ጽቡቕ ኣለኻ። እቲ መጠመቲ ዝኸውን ፍሉይ ነገር ዘይምግባር እዩ። ማለት ካብ ባህልኻ ወጻኢ ዝኾነ ነገር ንኽትገብር ብጣዕሚ ዘጸግም እዩ። ንኽትመሃሮ፣ ንኽትላመዶ፣ ተካዳድና ትገለ ግን ብዝተኻእለ መጠን ብዙሓት ሰባት እኮ ኣለዉ፣ ብዙሕ ዓበይቲ ኣብ ዓበይቲ ስራሕቲ ተዋፊሮም ዓበይቲ ለውጥታት ኣምጺኦም ዝነብሩ። ሶ እቲ ምስጢሩ ካብ ምንታይ ዝተበገሰ እዩ እንድሕር ደኣ ኢልኩም ሲ እቲ ሽግርስ ውልቀ ሰብ ከምዚ ስለ ዝኾነ ድድሕሪ ውልቀ ሰብ ናይ ምኻድ እንታይ ዝበሃል ዘለዎ ሰብ ዝኾነ ይኹን ሰብ የለን። ካብ ባዕልኻ እዩ እቲ ግንዛበ ነቲ ኣብ ካልኦት ሰባት ተሕድሮ ጽዕንቶ ዝፈጥሮ ማለት እዩ። ስራሕ ዘይትሰርሕ ተኾይንካ፣ ስራሕ ዘይትፈቱ ትመስል ዓይነት ሰብ ገለ ተኾይንካ ሽግራት ገለ ከምኡታት የጋጥሙ እዮም። ምጥንቃቕ ኣብዚ እዩ ክግበር ዘለዎ ዝብል እዩ ዘለኒ ማለት እዩ። ያለቆየንበት ብር እየተጠየቅን ነው። ተጠየቁ ታዲያ፣ እኛ ምን አገባን? ተጠየቁ። እንዴ፣ የሆነ ሰሞን እኮ እንዲህ እንዲህ እልል ብሎባችሁ ነበር። እዚህ ወጥቶባችሁ ጥጋብ እልል ብሎባችሁ፣ በቃ ከኛ በላይ ማንም የለም ብላችሁ እየተደራጃችሁ ለ10 ለ15 እየሆናችሁ ሰው እየዘረፋችሁ፣ አንቃችሁ እየተቀበላችሁ፣ እየደበደባችሁ፣ እንዴ በገዛ ሀገራችን ላይ ሁለተኛ ዜጋ አድርጋችሁ ነበር እኮ። በግድ በቃ ያችን ታረቅን፣ እንደፈለጋችሁ ትገባላችሁ። የሆነ ኮንዶሚኒየም ለአምስት ለስድስት 40,000 50,000 ስትባሉ ትከፍላላችሁ። ሌላው ቺስታው እንዳይከፍል ቺስታውን እያስወደዳችሁ፣ በገዛ ሀገሩ ላይ መታችሁ እያስወደዳችሁ ስትኖሩ አልነበር እንዴ? 4,000 ዶላር አለ ምንም ተጠይቁ። እኛ ምን አገባን? እኛ እኮ አይመለከተንም። ምክንያቱም በጣም አቢዩዝ አድርጋችሁናል። ለፖለቲካ ትርፍ ለፖለቲካ ጥቅም ሲባል እኛ ለእናንተ በእናንተ ተብሎ እኛ አቢዩዝ ተደርገናል። ስለዚህ አሁን ደግሞ ተገለበጠ። በቃ ይቺ የቃቋ ጨዋታው አለቀችና ዳቦ ተቆረሰ ሲሆን እናንተ ላይ ሪቨርስ ሀፕን ቢያደርግ አሜን ብሎ መቀበል ነው። ምክንያቱም በጣም አፍልታችሁ ነበር። ውጪ ሰው አለን ምናምን ብር አለን ምናምን እንደፈለግን ነው የምንሆነው። ህግ ሁላ እናንተን አይጠይቅም ኤርትራዊ ነኝ እያልክ ስትፈታ ስለነበር ማለት ነው። አሁን እንደውም 4,000 ዶላር አይደለም እንደውም ኩላሊታችሁን ሁላ እየሰጣችሁ ብትሄዱ ማለት እኛ አይደብረንም። እዚኦም ብጣዕሚ ብጣዕሚ ጫፍ ዝኸደ ዘረባ እዩ ይዛረብ ዘሎ። እዚ ሒታ እዩ ዝብል ዘሎ መሲልኩም ነቶም ክትርጎመልና እዩ ንደሊ ኢና ትብሉ ዘለኹም። ቅድሚ ሕጂ ብጣዕሚ ኢኹም ኣግዲድኩሞ ነይርኩም። ብዙሕ ገንዘብ ኣለና ገለ ኢሎም ከምዚ ማለት ንእሽለይ ዘጓዓት እዩ ሰባት ሓደ ሓደ ኩሎም ኣይኮኑን። ማለት ርእሱ ኣድኒኑ ዝኸይድ ሰብ ኣሎ፣ ርእሱ ዘየድነነ ዝኸይድ ሰብ እውን ኣሎ። ሽግር ግዜ እንትመፅእ እንተሎ ኩሉ ግዜ ርእስኻ ተድንን እዩ ዝግባእካ። ማለት ነዋሕ ካብ ሃገር እያ ትነውሕ መሸላስ ወይ ንዑፍ ወይ ንወንጭፍ ይብሉ ወለዲ፣ ከቢድ እዩ። ስለዚ ርእስኻ ኣድንን ኣቢልካ ኣገሊእኻ ትሓልፎ ማለት። ሕጂ ሓደ ሓደ ሰባት ከዓ ነይሮም እዮም ብዙሓት ማለት እዩ ኣርቲስታት ኮይኖም ንባዕሉ ኣብ ብዙሕ ተዋፊሮም ዝበሃሉ ተባሂሉ እዩ መብዛሕትኡ። እቲ ምብሃሎም ንሶምን ፈጣርን ጥራሕ እዮም ዝፈልጥዎ። ውዒሎሞ እንተኮይኖም እቲ ነገር ብጣዕሚ ሕማቃት ነገራት ዝበሃሉ ነገራት እውን ንባዕሉ ፈፂሞም ዝበሃሉ ሰባት ኣብቲ ጉዳይ እዚ ብፍላይ ኣብ ምእሳር ተጋሩ ማለት እዩ ኣብቲ ዝሓለፈ ናይ 3 ዓመት ኩናታት ብዙሕ ኣብ ምጥቋም ናይ ስራሕ ቦታታቶም ኣብ ምዕናው ገለ ተዋፊሮም ዝነበሩ ሰባት ኣለዉ ተባሂሉ እዩ ዝዝረብ ነይሩ ማለት እዩ። ንፅር ብዝበለ ኩነታት ክንሪኦ ተለና ግን እታ ሕፅር ዝበለት ነገር እንታይ እያ ዝብል ዘሎ እዚ ማለት እዩ ኣፍሊሕኩም ኢኹም ነይርኩም ማለት ገዲድኩም እዩ ነይሩ። ሶ ክትቁጠቡ እዩ ዝግባኣኩም። ዋላ ሕጂ ዝኸፈልኩም ክፈሉ ጉዳይና ኣይኮነን እዩ ዝብል ዘሎ ማለት እዩ። እቲ ጥንቃቐ ኣብዚ እዩ ክግበር ዘሎ። ማለት ገንዘበይ ትሓዝ ገንዘበይ ተውፍር ኣይትስራሕ ገለ ኣይኮነን፣ ግን ኣሎ እንዶ ወሓለ ብዝኾነ መንገዲ እቲ ገንዘቡ እውን እንተኾነ ብኣጠቃቅሙ በትክክለኛ ኣጠቃቅሙ ተጠቂምካሉ ንትክክለኛ ዓላማ ውዒሉ ሓውካ ወፃእ ኮይኑ ዝሰርሓልካ ሰሪሑ ዝለኣኸልካ ንሱ እውን ጥዒምዎ ዘይክኸውን ስለ ዝኸውን ማለት እዩ። ብደንቢ ብጥንቃቐ ዝተተሓዘ ገንዘብ ኮይኑ ኣብ ስራሕካ ትውዕል ተኮይንካ ማንም ሰብ ግልፅ ኢሉ ዳርጋ ይርእየካን ማለት እዩ። ዘይክፈልጠካ እውን ይኽእል እዩ፣ ኖቲስ እውን ኣይትግበርን። ሶ ብከምዚ ዓይነት ናይ ጥንቃቐ መንገድታት ክትከዱ ኣለኩም። እቲ ሰብ ኩሉ ዶ ማዕረ ይኸውን እዩ? ማዕረ ኩሉ ኣይኮነን። ኣብ ሽግር እኮ ኩሉ ማዕረ ኣይኮነን ማለት ኣብቲ ዝሓለፈ ዓመት ንሕና ከም ተጋሩ ኮይና ንሕና እውን ርኢና ኢና ማለት እዩ። እቲ ጉዳይ ኩሉ ኣይኮነን ዘእስረና፣ ገለገሊኡ ዝወሓሰካ ኣሎ ማለት እዩ፣ ዝወሓሰና ነይሩ፣ ገለገሊኡ ዝሓብኣካ ኣሎ፣ ዝሓብኣና ነይሩ፣ ገለገሊኡ ከዓ ዝጥቁመካ ኣሎ፣ እንጀራ ዘምፃልካ ኣሎ፣ ኩሉ ነገር። ሶ ነዚኣስ እንታይ እሞ ኢና ክንብለኩም ሕጂ? ፅቡቕ ምኽሪ እዩ ዘድልየኩም ማለት እዩ። እኮ ያ ተመፂኺ ብደንቢ ንቕበለኪ ኢና። ያው ጥምቀት እዩ ብደንቢ ንኽበር ኣብዚ ዓዲ ኣውራያ ማለት እዩ። ኦይ ምኽመፅእ ዝሓን ንስኻ ትሓልፈለይ ኢኻ ከይሓኹሩኒ መዓር ግዴታ። ከይቀትሉኒ ቀደም ግዴታ። ሓደ ሓወት ገብረኩም ነይረ ዘረሲዕዎ። ኣበይ? ሓኹረኩም ነይረ። ደሎ ፀገም የለይ። ኣይ ችግር የብሉይ። ኣብ ኲናት እኮ ያው ብስምዒት እናገርካ ኩሉ ነገር ተዲኪ እቲ ፖለቲካ ዝፈጠሮ ነገራት ዝሮ በቃ ማለት ሕና ሓበሻ ተጋሩ ኢና ይቅር ምባል ባህልና ስለኾነ ኩሉ ካብ ኣፍካ ዝወፀ ተቐይምካ ከቢድ እዩ እንዴ ኢልካ ማለት ሲ ኩሉ ሰብ ብልትናገርካዮ ቁፅሪ ሕና ሰባት ኢና ጥፍኣት ኣብ ሰባት እዩ። ተጋሩና ኢትዮጵያ ንለ በተለይ ምስ ኤርትራ ኣሕዋት ኢና ብሓደ ጎረባብቲ ኢና ክሰኪ ግን ብጣዕሚ ሕማቓት መራሕቲ ብዝፈጠርዎ ፅልኢ ያው ላበለ ላበለ ሕማቕ ፈጢሩ። ዝብለ ግን ኣነ ኸዚ ኤርትራውያን ብጣዕሚ እየ ዝፈትዮም ሓቂ ፀወቅ ስፔሻሊ ብርግጥ ኣብ ጦርነት ግዜ ያው ሃሙ ክኾን ኣይነበረን። ኣጋጣሚ ኮይኑ ኮይኑ ፖለቲካ ከምኡ እዩ ያጋጥም እዩ ትረድኪ። ዙሮ ግን ኣብቲ መንግስቲ እንሆ ኩነታት እዩ ብጣዕሚ ላፅልእ ኣብቲ ህዝቢ ኩሉ ሓደ ኣነ ኸዚ ቅድሚ ዝኾነ ግዜ መፅእ ነይረ ሰላም ሃለይ ዓዲ መፅእ ነይረ ናብ ኤርትራ ተዲኪ ስቲል ናብ ዓብዪ ዝኾነ ሚሞሪ እነኒ ኣብቲ ከባቢ ከይደ ዝሓለፍክዎ ኣብኡ ከይድና ዝጫወትናዮም ግዜታት ለኣነ ዓበይቲ ሚሞሪ እዮም ኣይርስዖም ብፍፅም ማለት እዩ። እና ፖለቲካ ሙይ ባይ ዘ ወይ ፖለቲካ ማለት ደርቲ ቆሻሻ እዩ ትረድኪ ሙኒክ ሓፍተይ። ከዚ ናትኺ እኖና ናይ እኖ እንድሕትጋኒንስ በቃ ብጣዕሚ እየን ጥብቕ ኣቢለን ዝሰዓማ ትረድኪ። በቃ እቲ ባህሊ እቲ ሕውነት ኣብ ውሽጥና እኖ እዩ ባይ ዘ ወይ እቲ ፖለቲካ ዝፈጠሮ ፖለቲካታት ንሕደገሎም ሕና ህዝቢ ኢና እንድሕር ተኻኢሉ ፕሊስ ፕሊስ እዚ ምፅራፍ ኣብ ቲክቶክ ለኣተኻ ንስኹም ሃምፂ ኢኹም ንስኹም ሃምፂ ኢኹም ማለት ተትቃሪ ብጣዕሚ ደስ መለኒ። ያው ሕና ሰባት ኢና ተፈጢርና ትውለድ ኣለና መሬት ደቂ ሰባት ኢና ንበሃል። እዚ ብሄር ምናምን ድሓር ንመፀ እዩ። ተረዲእኩም ሓፍተይ? እስኽስ ፈቲኻ ይኮን ክትወለድኺ ኤርትራዊ ኮንክሲ መሪፅክዮ ምናምን ኣይኮን እዩ። ተረዲእኩም? ሃም ኣጋጣሚ ኮይኑ by any means ኤርትራዊ ትኮይኒ ከለኺ ያው ኣነ not only ኤርትራዊ ሕደግዮ whatever ዝኾነ ይኹን ሰብ ብጣዕሚ ዓብዪ ክብሪ ኣለኒ ንሰባት። ዋላ ኬንያዊ ይኹን ኡጋንዳ ይኹን ብለይገድስ ማለት እዩ። ሕና ሰባት ኢና ንፈጥሮ። እዚ ዛብዚ እዩ ዛምዚ እዩ ልብል ሕምቐት ብሓና እዩ ዝፍጠር። So ኣነ ብከባቢነት ምናምን ኣይኣምኒ። ሙኒክለ ልሞለቐ ቃላት ክሊ ክኾን እዩ። ያው ኩሉ ሳሙ እዩ ባይዘ ኣብ ስምዒት ትኣቲ ኣለኻ፣ ትፃረፍ ኢኻ፣ ትፅረፍ ኢኻ፣ ኖርማል እዩ። ምንም ዝብሎ ግን ኣሕዋት ኢና፣ ተጋሩ ኢና። ቢያንስ እኳ ንስኽስ ትግርኛ ውግዕ ኣለና ተረዲክ፣ ዋላ ብኣካል ኣይንፋለጥ ግን ረዳዳ ኣለና ተረዲክ ዶ ሓፍተይ ሙኒክ? ያ፣ ናይ ብሓቂ። በቃ ከምኡ ኢና ኩልና። ቢያንስ እዚ ቋንቋ እዚስ በቂ እዩ ክልተ ሰባት ለይትፈልጥ ኬንያዊ whatever ኣፍጋኒስታን ግዛዕ እኮ ቋንቋ ትላማሚድኻ ምናምን በቃ at least how are you, how ምናምን ትብል ኢኻ ተረዲክ። ይቅርና ምስኣኻ ጎረባይኻ ሓውኻ ሕደግዮማ ልኻሊእ ሰብ ለይትፈልጡ የለ ቋንቋ ተማሂርኻስ ተለማሚድኻስ ግዜ ወሲድኻስ ሰላም ትብሎ ኢኻ። ኣነ እስኺ ግን ምንም ብለይ ምንም ትምህርቲ ብለይ ምንም እንትን ብሓደ ግዜ ብዛ ኣነ ዝሓተትኩ ሕቶ መሊስክለይ ረዳዳ ኣለና ማለት እዩ። ስለዚ ካብዚ ንላዕሊ ዝዓቢ ዝኾነ ይኹን ምኽርን ቁም ነገርን የለን ማለት ኣስፍሕ ኣቢለ ዝሰማዕኽዎስ፣ ንሳ እውን ትርድኦ ኣላ ማለት እዩ። ክመፅእ እየ ሓኺረኩም ነይረ ቀደም ከይቀትልኒ ገለ ኢላ። ንሕና ኣይንቃተል ኢና እንተ ትመፅእ ነይርክ ርግፀኛ እየ። ክሳብ ክንዲ ዝኣክል ብጥቡቕ ዝኾነ ነገር ሲ፣ ሞኒካ ከምዚ ኢላ ተዛሪባ ነይራ፣ ጆን ብላክ ከምዚ ኢሉ ተዛሪቡ ነይሩ፣ ትማሊ ገለ ኢሉ ንውልቀ ማለት እዩ። ማለት ንውልቀ ሕማቕ ዓፅሚ ዝሰብር ዘረባ ዝዛረቡ ሓሊፎም ዝኸዱ ሰባት ምናልባት መነወሪ ዝኾነ ተግባር ዝገበሩ ከምኡ እዩ። እንተዘይኮይኑ ግን፣ ከምኡ ብሸተኽ መተኽ ዝተዘርበ፣ ሸተኽ መተኽ እውን ኣይኮነን፣ ኣብ ህዝቢ ፅዕንቶ ዝፈጠረ ክኸውን ይኽእል። ኔጋቲቭ መልእኽቲ ዘመሓላለፈ እንተኮይኑ ይቅርታ ሓቲትክሉ፣ ይቅርታ ተሓቲቱ ዝኾነ ሰብ ኣነ እውን ክመፅእ እየ፣ ንስኺ እውን ክትመፅእ ኢኺ ፅባሕ ማለት እዩ። ናይ ፅባሕ ሃዋህው ኣይፍለጥን። ሶ ፅቡቕ ነገር እዮም ዘወግዑ። ብዙሕ መልእኽቲ እዮም ኣመሓላሊፎም። መስኪ ንስኻ እንታይ እዩ መልእኽትኻ እኒሄ? እምበር ፖለቲከኛ ኣይኮንኩን። ዋይ ዶ? ናይ ኤርትራ ጉዳይ ከዓኒ ሓቂ እዩ ጠፊኡ እምበር ፖለቲካዊ ጸገም የብልናን። ንሕና ኤርትራውያን ሽግር ዝበሃል ነገር የብልናን። ሓቂ ግን ጠቕላላ ጠፊኣ። ኣብ ቤት ፍርዲ ሓቂ የለን። ትኽክል እዩ። ሓቅነት፣ ሓቂ እንተጠፊኣ ያው ኩሉ ነገር እንዳሃሰሰ እዩ ዝኸይድ፣ ካብ ሓቃውነት እዩ ዝብገስ ዝብል ነገር እዩ። ኣነ ስለዚ ደረቀኛ ስለ ዝኾንኩ እየ እዩ ዝብል ዘሎ ማለት እዩ። እዚ ኣብ ዓዲ ግራት እንታይ እዩ ኣጋጢሙ ንዝብል፣ ብሕፅር ዝበለ፣ ዓስከራት ጌታቸው ረዳ፣ ከምኡ ክብሎም፣ ዓስከራት ጌታቸው ረዳ ኣዴታት ክሃርሙ ጀሚሮም ኣለዉ ማለት እዩ። ስለዚ ኣብቲ ዝነበረ ኣዳራሽ፣ ሓንቲ ኣደ ተሃሪማ ስጋብ ሆስፒታል ኣትያ ከም ዘላ እዮም ዝገልፁ ዘለዉ ማለት እዩ። ስለዚ ኣቐድም ኣቢልና፣ እዚ ጌታቸው ረዳ ዝኸዶ ዘሎ መገዲ ንህዝቢ ትግራይ መቓቒሉ ኣብ ሓደጋ ዝእቱ እዩ ክንብል ጸኒሕና ኢና ማለት እዩ። ስለዚ ብጣዕሚ ዘሕዝን ግዜ እዩ። እቲ ግዜ ግን እቲ ተንታናይ ዘሎ ግን ናይ መን ገይርዋ? ናይ ጌታቸው ረዳ ጥራሕ ገይርዋ እታ ዘረባ ኮፍ ኢሉ። ናይ ደብረጽዮን ኣይወሰኸላን። ኣብ ሽረ ብኣንጻሩ እዩ እኮ ነይሩ። ኣብ ዓዲግራት እውን ብኣንጻሩ ይኾን ኣሎ። እዚ መን ድዩ ዝገብሮ ዘሎ? ኣብ ሽረ ውድብ ትገብር ኣላ፣ ግዝያዊ ምምሕዳር ድማ ኣብተን ካልኦት ከባብታት ሽረ፣ ኣኽሱም፣ ዓድዋ ካሊእ ይገብር፣ እቲ ውዳበ፣ እቲ ውድብ ዝበሃል ማለት እዩ። ጌታቸው ረዳ ከዓ ንበይኑ በትንኪ ከይዱ ካሊእ ይገብር ኣሎ። ንምንታይ ክልቲኤን ገዲፍካየን? እቲ ሽግር ዝፈጥሮ ዘሎ መን እዩ? ክልቲኦም ማለት እዩ። እዘን ደቂ ኣንስትዮ፣ እዘን ኣዴታትና፣ ወለድና፣ መራሕቲ ኔትወርክ ልምዓት ጉጅለ ገለገለ ዝበሃላ ኩለን ዝፀንሓ ማለት እዩ። ኣብ ምምራሕ ዝፀንሓ ክሳብ ሕጂ ተቓሊሰን ኣቃሊሰን እየን። ክብረት ዘይግበአን ኮይኑ ኣይኮነን፣ ክብረት ይግበአን እዩ ብጣዕሚ። መናእሰይ ኣብዚ ክተስተውዕሉ ዘለኩም ምውቃዕ ዝበሃል ነገር ነዴኻ ምውቃዕ እንተጀሚርካ ሽግር እዩ መፂኡ ዘሎ ማለት እዩ። እቲ ሓሳብ እዩ ዘይተረድአን ንሳተን። ሓሳብ እንተለኩም ተዛረቡ፣ ዘይብልኩም እንተኾይኑ ወፂኻ ምኻድ እዩ። እንታይ በትሪ? በትሪ ናይ ምንታይ እዩ ብስሩ? ኣብ መንእሰይ ኮንካ ነዴኻ በትሪ ወቂዕኻስ ንመን ኢኻ ከተኽብር? ንመን እሞ ንመን ክትሕሉ ዳ እየ ፅባሕ እንታይ ዝበሃል መራሒ ክገብረካ? መራሒ ገበሩ ምረፁና፣ ኣሳትፉና ነገለ ትብል። ነዴኻ እንድሕር ትዋዕ ኮንካ ንመን ክትመርሕ ኢኻ ካብኡ ሓሊፍካ? ኣንተ ነዴታት ከዓ ካብ ውላድካ ላዕሊ ዝበልፅ ነገር የለን። እቶም ደቅኽን ተቓሊሶም ተኳሺሖም ሰላም ምስ ኣምፅኡ ዝሓትዎ ነገር ሕቶ ምሽ ኣሎ። እቲ ሕቶ ንሱ ኣይትሓቱን ኢኹም ዝበሃል ነገር ግደፎ። ከምኡ ዝበሃል ነገር ወግዒ ካብ ምንታይ እዩ መፅዩ? ሓሳቡ ክገልፅ እንዲ ተቓሊሱ። ኣምሂርክኖ 20 ዓመት ተማሂሩ ዲግሪ ሒዙ ተብቅዕ እንተሎስ ሓሳብ ከዓ እኔ እዛረበልካ ምባል እንታይ ኣምፅኦ? ኣይትዛረብ ዝወደይስ እንታይ ኣምፅኦ መወዳእቱ? ንሱ እውን ዕድመ ምስ ኣኸለ ኣሽምባያ ዶ ሓሳብ ከውፅእ ካብ ልቡ ካብ ገዛኹም እውን ወፂኡ ጎጆ ክጅምር እዩ። ስለዚ ኣብዚ ጥንቃቐ ዘድሊ ነገር እዩ ብጣዕሚ። እዚ ንጌታቸውን ደብረፅዮን ሂብካ እንድሕር ትሓልፎ ኮይንካ ሽግር እዩ ዝመፅእ። ምክንያቱ ንሳቶም ጉዳዮም ኣይኮነን ኣብዚ ጉዳይ እዚ ማለት እዩ። ፅባሕ ከምኡ ዝገበረ ሰብ ወይ እቲ ዝወቕዐ ተቐቲሉ ዝበሃል ዘሎ ናብ ሆስፒታል ኣትያ ትበሃል ገለገለ ክኣቱ እዩ፣ ናብ እስር ቤት እዩ ዝኣቱ። እቲ ካሊእ ክቕፅል እዩ ማለት እዩ። ክትቅፅል ከለካ እዩ ሽግር ዝፍጠር ዘሎ። ሶ ሽግር ንምንታን ከይፍጠር ኢና ንዛረብ ዘለና። ካብ ምዝራብ ዓዲ ንውዕል ማለት እዩ። ኣዲኡ ዘየኽብር ትውልዲ ክህሉ የብሉን ፈፂሙ ማለት እዩ። እዚ ባህሊ ናይ ዓድና ባህሊ ኣይኮነን። ወዳ ዘይተኽብር ወላዲት ክትህሉ የብላን። ግን እንተሃለወት ወላዲት ስለ ዝኾነት ብኣንፃሩ ዝሓሸ እዩ። መንእሰይ ክፅመም ኣለዎ ማለት እዩ። ወላዲ ተወላዲ ቆልዓ ኮይንካ ህፃን ኮይንካ ግን ኣዴኻ ዘይተኽብር እንተኮይንካ ነዴኻ ዘይጥውራ እንተኮይንካ ዓብዪ ዓብዪ ሽግር እዩ ማለት እዩ። ስለዚ ምስ ኣዴኻትኩም ዘይትሳነዩ እንድሕር ኮይንኩም እንታይ ማለት ከ ኣብ ኣኼባ እንታይ ግበረኒ እዩ? ብበትሪ ዶ ዝፍታሕ ነገር ኣሎ እዩ? ንሳ ተዛሪባ ንስኻ ሱቕ በል፣ ንስኻ ሱቕ በሊ እዩ ክመፅእ ዝኽእል። ሓደ ክንዛረብ ከለና ቀደም ኢድካ ኣውፂኻ ምዝራብ ዝበሃል እዩ ዘሎ። ዝኾነ ሰብ ይዛረብ፣ እቲ ሓሳብ ድማ ብድምፂ ኣብዝሓ እዩ ዝሰዓርን ዝስዕርን። ካብዚ ንላዕሊ ሓንጎል እንድሕር ዝብፅብፅ ኣካይዳ እንድሕር ትኸዱ ኮይንኩም ብጣዕሚ ዓበይቲ ዓበይቲ ሽግራት እዮም ዝፍጠሩ ዘሎ ማለት እዩ። ብዝኾነ ናይ ሎማዓንቲ ቪድዮ ክሳብ መወዳእታ መደብ ተኸታቲልኩሞ፣ ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ንእትኸዱ ሰባት ብምልእኹም ኣዝየ ኣዝየ ዘመስግን ማለት እዩ። ፀፅቡቕ የስምዐና ክብለኩም እየ ዝደሊ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።